እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ፣ ድምጺ ውጹዓት ኤርትራውያን እዩ። ሰላም፣ ከመይ ትቕንዩ ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ንሎሚ ሰሉስ 24 ሓምለ 2018 ዘለዉና ትሕዝቶታት ከላልየኩም። ፈለማ ሰሙናዊ ዜና ክህልወና እዩ። ብድሕሪ እዚ ንህሉው ኩነታት ኤርትራን ኢትዮጵያን ዝድህስስ ትሕዝቶ ኣብ ሓድሽ መደብ ክህልወና እዩ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ንዕድም። ዳግማይ ሰላምታና ይብጻሕኩም ክቡራት ሰማዕትና። ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ፕረዚደንት ኢሳያስ ኣብ ስዑዲ ዓረብ ወግዓዊ ናይ ስራሕ ምብጻሕ የካይድ። ፕረዚደንት ኢሳያስ ኣፈወርቂ ኣብ ስዑዲ ዓረብ ወግዓዊ ናይ ስራሕ ምብጻሕ ንምክያድ ትማሊ 23 ሓምለ ናብ ሪያድ ከም ዘምርሐ ማዕከናት ምንጭታት ዜና ወሽመጥ ዓረብ ሓቢረን። እቲ ፕረዚደንት ኣብ ሪያድ ኣብ ዝጸንሓሉ ምስ ንጉስ ሳልማን ቢን ኣል ስዑድን ካልኦት ላዕለዎት ሰበ ስልጣንን ብምርኻብ ኣብ ጸጥታ ቀይሕ ባሕሪ፣ ህሉው ኩነታት የመንን ዞባ ቀርኒ ኣፍሪቃን ብምትኳር ክዝቲ ከም ዝኽእል ዲፕሎማስያውያን ምንጭታት ይጠቕሱ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ንፕረዚደንት ኢሳያስ ኣሰንዮም ናብ ስዑዲ ዓረብ ገይሾም ከም ዘለዉ ሚኒስተር ዜና ኣቶ የማነ ገብረኣብ ብትዊተር ኣብ ዝዘርግሖ ሓበሬታ ኣፍሊጡ። ፕረዚደንት ኢሳያስ ኣብዘን ዝሓለፋ ክልተ ዓመታት ወግዓዊ መገሻታቱ ናብ ግብጺ፣ ሕቡራት ኢማራትን ስዑዲ ዓረብን ጥራይ ተሓጺሩ ይርከብ። በንጻር እዚ ክሳብ እቲ ዝሓለፈ ቅንያት ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ናብ ኤርትራ ዘካየዶ ምብጻሕ፣ ኣብዘን ዝሓለፋ ክልተ ዓመታት ናብ ኤርትራ ዝበጽሐ መራሒ ሃገር ኣይነበረን። ናብ ካናዳ ስፖንሰርሺፕ ክንገብረልኩም እናበሉ ዓሰርተታት ኣሽሓት ዶላራት ዘታልሉ ዘለዉ ኤርትራውያን ናብ ፍርዲ ንምቕራቦም ይስራሓሉ ከም ዘሎ ተገሊጹ። ኣብ እስራኤል ንዝርከቡ ኤርትራውያን ናብ ካናዳ ስፖንሰርሺፕ ክንገብረልኩም እናበሉ ዓሰርተታት ኣሽሓት ዶላራት ዘታልሉ ንዘለዉ ሰባት ናብ ፍርዲ ንምቕራቦም ይስራሓሉ ከም ዘሎ ወኪል ሬድዮ ኤረና ካብታ ሃገር ሓቢሩ። ዝተፈላለዩ ግዳያት እዚ ዘይሕጋዊ ናይ ካናዳ ናይ ስፖንሰርሺፕ መስርሕ ዝኾኑ ኤርትራውያን ምስ ወኪል ሬድዮ ኤረና ኣብ እስራኤል ኣብ ዘካየድዎ ቃለ መሕትት፣ እቶም ከነሳልጠልኩም ዝበልዎም ኣብ ካናዳ ዝርከቡ ሰባት ዓሰርተታት ኣሽሓት ዶላር ምስ ተላእከሎም ደሃይ ከም ዘጥፍኡ ኣመልኪቶም። ይከኣሎ ስልጣን ዝተባህለ ሓደ ካብቶም ግዳያት ኣብቲ ምስ ሬድዮ ኤረና ዘካየዶ ቃለ መጠይቕ፣ ሃብቶም ኣብርሃም ቀሺ ገብረየሱስ ንዝተባህለ ኣብ ካናዳ ዝነብር ሰብ ምስ ስድራ ቤቱ ናብ ካናዳ ስፖንሰር ከሳልጠሉ 40,000 ዶላር ከም ዝለኣኸሉ ብምጥቃስ፣ እቲ ውልቀ ሰብ ድሕሪ ናይ ልዕሊ ሓደ ዓመትን ፈረቓን ምትላል ብኡ ኣቢሉ ከም ዝተሰወረ ይግለጽ። ተመሳሳሊ ጸገማት ዝበጽሖም ኤርትራውያን ብወገኖም፣ ካልኦት ወገናቶም ብኸምዚ ዓይነት ዘይሕጋዊ ናይ ስፖንሰርሺፕ መስርሕ ከይታለሉን ነቶም ዘታልሉ ናብ ሕጊ ንምቕራቦም መታን ክጥዕም ከኣ ገንዘብ ኮነ መልእኽታት ኣብ ዝለዋወጥሉ ሰነዳት ክሕዙን ተላብዮም። ነዞም ኣብ ካናዳ ስፖንሰርሺፕ ክንገብረልኩም እናበሉ ብረሃጽን ሞራልን ኣሕዋቶም ዝጻወቱ ዘለዉ ኤርትራውያን ይኹኑ ካልኦት ናብ ሕጊ ንምቕራቦም ኣብ ካናዳን እስራኤልን ዝርከቡ ወከልቲ ሰልፊ ዲሞክራሲ ህዝቢ ኤርትራ ተበግሶ ወሲዶም ከም ዘለዉ ሓደ ካብ ኣባላቶም ጸጋይ ተስፋይ ገሊጹ። ኤርትራን ሰሜን ኮርያን ኣብ ዓለም ምስ ባርነት ዝመሳሰል ኣተሓሕዛ ዘለወን ሃገራት ኣብ ቀዳማይ ደረጃ ይስርዓ። ኤርትራን ሰሜን ኮርያን ኣብ ዓለም ምስ ባርነት ዝመሳሰል ኣተሓሕዛ ዘለወን ሃገራት ኣብ ቀዳማይ ደረጃ ከም ዝስርዓ ተገሊጹ። ግሎባል ስሌቨሪ ኢንዴክስ ብዎክ ፍሪ ፋውንዴሽን ዝተባህለ ኣህጉራዊ ትካል ኣብ ዝቐረበ መጽናዕታዊ ጽሑፍ፣ ኤርትራን ሰሜን ኮርያን ኣብቲ ዞባዊ ባርነት ኢሉ ዝጠቐሶ ክፍሊ ምስ ብዝሒ ህዝበን ክነጻጸር እንከሎ ኣብ ዝለዓለ ደረጃ ከም ዝርከባ ጠቒሱ። ብብዝሒ ክረአ እንከሎ፣ ህንዲ ኣብ ቀዳማይ ደረጃ እትስራዕ ኮይና፣ ኣብታ ሃገር ከባቢ 8 ሚልዮን ህዝቢ ምስ ባርነት ዝወዳደር ደረጃ ስራሕ ከም ዘለዎ ይግለጽ። ግሎባል ስሌቨሪ ኢንዴክስ፣ ዘይሕጋዊ ምስግጋር ደቂ ሰብ፣ ግዱድ ዕስክርና፣ ትሕቲ ዕድመ ህጻናት ኣብ መኣዲ ስራሕ ምውፋር ዝኣመሰሉ ሓያሎ ረቋሒታት ከም መምዘኒ ዘበናዊ ባርነት ከም ዝጥቀመሎም ይግለጽ። ቀንዲ ዕላማ እቲ ብዎክ ፍሪ ፋውንዴሽን ዝተባህለ ኣውስትራልያዊ ትካል ዓመታዊ ዝወጽእ ጸብጻብ ዘመናዊ ባርነት ዘካየዱ መንግስታትን ንምእላይን ለውጢ ክገብሩ ጸቕጢ ንምፍጣርን ምዃኑ ይግለጽ። ሃገራት ሳልሳይ ዓለም ቀንዲ ዘበናዊ ባርነት ዝካየደለን እኳ እንተኾና፣ ምዕራባውያን ሃገራት እውን 350 ቢልዮን ዶላር ዝግመት ናይ ንግዲ ሃገራት ስለ ዘካየዳ ብቐጥታን ብተዘዋዋርን ኣካል እቲ ጸገም ምዃነን እቲ ኣህጉራዊ ትካል ይኸስስ። ኲናትን ግርጭታትን ቀንዲ መስፋሕፋሕቲ ዘበናዊ ባርነት ኮይኖም፣ ኣብ ከም በዓል ኤርትራ ዝኣመሰላ ሃገራት ከኣ ስርዓተ ሕጊ ዘይምህላው ከም ቀንዲ ጠንቂ ከም ዝረአ እዩ ዝግለጽ። ቅድሚ 2 ዓመታት ዝተኣስሩ ዓሰርተታት ወለድን መንእሰያትን ነበርቲ ከባቢ ማይ ኣባሻውል ካብ ዓዲ ኣበይቶ ናብ ዘይተፈልጠ ቤት ማእሰርቲ ከም ዝገዓዙ ተሓቢሩ። ተገፊፎም ኣብ ከርመናዕ ዝተዓለሙ መንእሰያት ቅድሚ 2 ዓመታት ናብ ከባቢ ባጽዕ እናተሰጋገሩ እንከለዉ፣ ኣብ ከባቢ ማይ ኣባሻውል ካብ መካይን ዘሊሎም ኣብ ዝሃድምሉ ዝነበሩ እዋን፣ ካብ መካይን ዘሊሎም ኣብ ዝሃደምሉ እዋን፣ ነተን መካይን ዓጊትኩመን ንዝሃደሙ ተሓባቢርኩም ተባሂሎም ዝተኣስሩ ዓሰርተታት ወለድን መንእሰያትን ካብ ዓዲ ኣበይቶ ናብ ዘይተፈልጠ ቤት ማእሰርቲ ከም ዝገዓዙ ምንጭታት ሬድዮ ኤረና ሓቢሮም። ኣብ ሚያዝያ 2016 ናብ ኣስመራ ዝበጽሑ ተዓላሞ ኮርመናዕ ካብ ናይ ጽዕነት መካይን እናዘለሉ ክሃድሙ ድሕሪ ምፍታኖም፣ ብውሕዱ ክልተ መንእሰያት ክቕተሉ እንከለዉ፣ ሓያሎ ከኣ ከም ዝቖሰሉ ኣይርሳዕን። ኣብቲ እዋን እቲ ህዝቢ ከባቢ ማይ ኣባሻውል ብኣውያትን ናዕብን ተቓውሞኡ ድሕሪ ምግላጹን፣ መካይን ዓጊትኩምን ዝሃደሙ ተዓላሞ ኣዕቂብኩምን ተባሂሎም ኣዴታት ዝርከብዎም ብውሕዱ 200 ነበርቲ እቲ ከባቢ ከም እተኣስሩ ይፍለጥ። ኣብ ተመሳሳሊ ዜና፣ ጉሉል ስም ዘለዎ ዓዲ ኣቤቶ ክሳብ እዚ እዋን እዚ እሱራት ይቕበል ከም ዘሎ እቶም ምንጭታት ኣረጋጊጾም። ብዘይካቶም ብእምነቶም ኣብ ማይ ስርዋን ምዕጢርን ተኣሲሮም ዝነበሩ ሰባት፣ ዛጊት ካብተን ልዕሊ 300 ዝኾና ኣብያተ ማእሰርቲ ኤርትራ ዝተፈትሑ ኤርትራውያን ከም ዘየለውን ኣብ ኩነታት ኤርትራ እውን ዝተለወጠ ነገር ከም ዘየለን ኣረዲኦም። ዋሕዚ ኤርትራውያን ስደተኛታት ናብ ኢትዮጵያ ይቕጽል ከም ዘሎ ተገሊጹ። ዶባት ብምቑራጽ ብዘይሕጋዊ መንገዲ ናብ ኢትዮጵያ ናይ ዝስደዱ ዘለዉ ብዝሒ ኤርትራውያን ካብቲ ዝነበሮ ከም ዘይቀነሰ እንዳባጉና ካብ ዝርከብ ማእከል መጻረዪ ኤርትራውያን ስደተኛታት ንዝረኸቦ ሓበሬታ ብምጥቃስ ምንጭታት ሬድዮ ኤረና ሓቢሮም። ብመሰረት ዝተላእከልና ሓበሬታ፣ ኣብዘን ዝሓለፋ ሰለስተ ቅነ ስድራ ቤታት ብዘይ ኣላዪ ዝመጹ ቆልዑን ኣባላት ሰራዊትን ዝርከብዎም ኣስታት 100 ኤርትራውያን ዑቕባ ንምሕታት ናብ ኢትዮጵያ ኣትዮም ኣለዉ። ኣብ ኢትዮጵያ ልዕሊ 160,000 ኤርትራውያን ስደተኛታት በብእዋኑ ዑቕባ ንምሕታት ናብታ ሃገር ከም ዝኣትዉ ጸብጻብ ላዕለዋይ ኮሚሽን ስደተኛታት ሕቡራት ሃገራት የመልክት። ኣብዚ እዋን እዚ ኣብ መንጎ መንግስታት ኤርትራን ኢትዮጵያን ተጀሚሩ ዘሎ ናይ ሰላም መስርሕ ንናይ ዑቕባ መሰላቶም ከየተዓናቕፉ ሓያሎ ኤርትራውያን ስደተኛታት ሻቕሎቶም ይገልጹ እኳ እንተለዉ፣ መንግስቲ ኢትዮጵያ ግና ንኤርትራውያን ስደተኛታት ከም ቀደሙ ክቕበል ምዃኑ ኣረጋጊጹ ኣሎ። ብጠለብ ናይቶም ኣብ ከተማ ኣዲስ ኣበባ ዝርከቡ ኤርትራውያን ስደተኛታት፣ ኣብ ዝሓለፈ ሰሙን ኣብ ዝተኻየደ ኣኼባታት፣ ትካል ስደተኛታት ጌጋታቱ ክእርም፣ ብስም ስደተኛታት ዝፍጸም ዘሎ ብልሽውና ክውገድ፣ ኣብ መንጎ ኤርትራን ኢትዮጵያን ናይ ሰላም መስርሕ ተጀሚሩ እኳ እንተሎ፣ ብወገን ኤርትራ ግና ዝተመሓየሸ ፖለቲካዊ ሃዋህው ይኹን ኩነታት ሰብኣዊ መሰላት ስለ ዘየለ፣ ናይ ዑቕባ መሰሎም ሕሉው ክኸውን ብዘይ ድልየቱ ተገዲዱ ጣዕሳ መሊኡ ናብ ኤርትራ ዝምለስ ኤርትራዊ ስደተኛ እውን ከም ዘይህሉ ዘረጋግጽ ምንባሩ ካልኦት ምንጭታት ኣብ ዝሃብዎ ተወሳኺ ሓበሬታ ኣነጺሮም። ጅቡቲ ምስ ኤርትራ ዘለዋ ምስሕሓብ ብመንጎኝነት ሕቡራት ሃገራት ክፍታሕ ሓቲታ። መንግስቲ ጅቡቲ ምስ ኤርትራ ዘለዎ መዕለቢ ዘይረኸበ ምስሕሓብ ብመንጎኝነት ሕቡራት ሃገራት ክፍታሕ ከም ዝሓተተ ተሓቢሩ። ኣምባሳደር ጅቡቲ ኣብ ሕቡራት ሃገራት መሓመድ ስዒድ ድዋለ ናብ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ ኣባላት ሃገራትን ኣብ ዝዘርግሖ ክፉት መልእኽቲ፣ ምስ ባይቶ ጸጥታ ብምምኽኻር ምስ ኤርትራ ንዘሎ ምስሕሓብ ብሰላማውን ንክልቲኤን ብዘርብሕ መንገድን ክፍታሕ ተላብዩ። እቲ ኣምባሳደር ኣብ መልእኽቱ፣ ዋና ጸሓፊ ኣንቶኒዮ ጉተረስ ነቲ ንነዊሕ ዓመታት ዝጸንሐ ዶባዊ ምስሕሓብ ቬኔዙዌላን ጉያናን ናብ ኣህጉራዊ ቤት ፍርዲ ክረአ ምምሕልላፉ ብምምጓስ፣ ኣብ ጉዳይ ጅቡትን ኤርትራን እውን ተመሳሳሊ ውሳነ ክወስድ ኣተሓሳሲቡ። ኣብ ጉንበት 2008 ናብ ኲናት ዘምርሓ ጅቡትን ኤርትራን ካብ 2010 ኣትሒዘን ብመንጎኝነት ቀጠር ናይ ሰላምን ዕርቅን መስርሕ ጀሚረን እኳ እንተነበራ፣ ጅቡቲ ምስ ቀጠር ዝነበራ ዝምድና ድሕሪ ምብታኽን ኤርትራ እውን ምስ ስዑዲ ዓረብ ከም እትውግን ድሕሪ ምግላጻን፣ ቀጠር ነቲ ን7 ዓመታት ከተተኣታትዎ ዝጸንሐት ናይ ዕርቂ መስርሕ ከም ዘቋረጸቶ ይፍለጥ። ብዘይካዚ፣ ቀጠር ኣብቲ ንኤርትራን ጅቡትን ዘሰሓሓበ ከባቢታት ኣዋፊራቶ ዝነበረት ኣስታት 300 ተዓዛቢ ዓቃብ ሰላም ሰራዊታ ስሒባ። ባይቶ ጸጥታ መንግስቲ ኤርትራ ኣብ ጉዳይ ጅቡቲ ብዝነበሮ ኣተሓሕዛ ኣብ 2011 እገዳ ከም ዘንበረሉ ኣይርሳዕን። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ መስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ዝሓዶ። ካብ ቀሪብ ዓጸዶ ማዕጺድ ዝሓለፎ ኣለኻ ዶ? ሃገርካ በልዒና ከይኮነት ንዛቦ፣ ተኣከብ እንዶ እልኻ ትግደፎ። ኣለኻ ዶ፣ ኣለኻ ዶ፣ መንእሰይ ኣለኻ ዶ? ምድማር ሰላም፣ ርእይቶ ህዝቢ። ሳማዓኒ ተበሶ ሕቶ መስልሎም ንረኽበላ ዓስቢ ቃልሲ ዕዮ ኩሉ ባህግታትና ንምነዮ። እዚ ካብ ናይ ኢትዮጵያ ኤርትራ ብኣየርን ብምድማርን ዝግበር ነጻ ምንቅስቓስ ቁሉዕ ወራር እዩ። ኣብ መዓልቲ ሓንቲ ኣየር 260 ሰባት ጽዒና እንድሕር ኣትያ፣ ከምኡ ድማ ኣርባዕተ ነቑጣ ብመጓዓዝያ ዋላ ክልተ ኣውቶቡስ 60 ዝረብሐ ክልተ ዝረብሐ ኣርባዕተ ሰብ ብነብሲ ወከፍ ነቑጣ እንተ ኣትየን፣ 480 ሰባት ንመዓልቲ ብኣርባዕተ ነቑጣ እንድሕር ኣትዮም፣ ኣብ ወርሒ ብኣየር 260 ሰብ ዝረብሐ 30 መዓልቲ ይኸውን 7800 ኢትዮጵያውያን፣ ብኣውቶቡስ 480 ሰባት ዝረብሐ 30 መዓልቲ ይኸውን 14,480 ሰባት ክኣትዉ እዮም። ኩሉ ብሓፈሻ ናብ ዓመት ክጽብጸብ ከሎ 266,400 ሰባት ይኣትዉ። እዚ ብኣዝዩ ውሑድ ሓርፋፍ ገምጋም ዝተሰርሐ እዩ። ብባጽዕን ዓሰብን ንመዓልቲ ኣማኢት መካይን እዩ ትጽቢት ዝግበር ዘሎ። ኣዝዩ ዘሰክፍ እዩ። ከም ዝፍለጥ፣ ልዕሊ 70% ካብ ህዝቢ ኢትዮጵያ ትሕቲ 35 ዝዕድመ መንእሰያት እዮም ዘለዉ። እዚ ዕድመ ዝወነነ እንድሕር በዚ ዋሕዚ ንኤርትራ ኣትዩ፣ ኣብ ምውላድን ምንቅስቓስን ዘዘውትር ዕድመ ብምዃኑ፣ ነታ ኤርትራውያን ንስደት ገዲፎማ ዘለዉ ሃገርና ኣብ ውሽጢ ካብ 3 ክሳብ 5 ዓመት ናብ ሚልዮናት ክራብሑ ተኽእሎ ኣሎ። ስለዚ ኢትዮጵያ እንታይ ብብረት ምስ ኤርትራ ዘማጥጥ ኣለዋ? ብፍቕርን ብምድማርን መሰረታዊ ኣቃውማ ህዝቢ ኤርትራ ክትቅይሮ ትኽእል እያ። ኤርትራዊ ትሕቲ 70 ዝዕድሚኡ ካብ ኤርትራ ክወጽእ ኣይክእልን እዩ። ደቂ ሃገር ሃብታም ነጋዶ ኣብ ሃገር የለውን። እቶም ዝኣትዉ 65 ኣዝዮም ሃብታማት ኣብ ባጽዕን ኣስመራን ዓበይቲ ሆቴላት ክኸፍቱ ትጽቢት ዝግበር፣ ነዚ ኣብ ላዕሊ ዝጠቐስክዎ ኩነታት ተደሚሩ ንኤርትራውያን ካብ ስራሕ ወጻኢ ክገብር ይኽእል እዩ። ከም ዝፍለጥ፣ እዛ ሃገር ብሓደ ውልቀ ሰብ ዋኒን ጥራሕ እያ ትምራሕ ዘላ። ናበይ ሒዙና ይኸይድ ኩሉ ዝርድኦ ዘሎ ሓቂ እዩ። እንግሊዝ ካብ ሕብረት ኤውሮጳ ክትወጽእ ካብ ዘገደዳ ምኽንያት ሓደ፣ 3 ሚልዮን ዋሕዚ ስደተኛታት ካብ ኤውሮጳ ሃገራት ብፍላይ ምብራቕ ኤውሮጳ ዝመጹ ምዃኖም ምፍላጥ የድሊ። ንኣብነት፣ 2016 ኣብ ዓመት ልዕሊ 170,000 ህጻናት ተወሊዶም። እዚ ድማ ኣብ ማሕበራዊ ኩነታትን እታ ሃገር ከቢድ ጽልዋ ገይሩ። ይኹን ደኣ እምበር፣ እንግሊዝ ካብ ኤውሮጳ ክትወጽእ ብዙሕ ሕጋዊ መስርሕን ውዕላትን ብክኢላታትን ኣማኸርትን ብጽፈት ይስራሕ። ህዝቢ ድማ ነብሲ ወከፍ ዝገበሮ ነገራት ይሕበር። ህዝቢ ኤርትራ ካብ ናይ ኢትዮጵያ ቲቪ ጉዳዩ ይከታተል ኣሎ። እዚ ኢሳያስ ብዘጣቕዐሉ ግዜ ሂበካ ኣለኹ። መንገድታት ኩሉ ክኽፈት እዩ ዝበሎ ሕግን ኣሰራርሓን ዘየማእከለ ብናይ ፖለቲካ ካድረታት ዝኸይድ ዘሎ ቁማር መወዳእታ ንህዝቢ ኤርትራ ዝጎድእ ክኸውን እዩ። ከምቲ መንግስቲ እንግሊዝ ዝገብሮ ዘሎ ምስ ሕብረት ኤውሮጳ ብክኢላታትን ፈላጣትን እዩ ክተሓዝን ክምዘንን ዘለዎ እምበር ከምዚ ዝግበር ዘሎ ፍኑው ናይ ቃላት ጸወታ ዋጋ የብሉን። እቲ መስርሕ ሰላም ዝድገፍ እዩ፣ ግን ናቱ ዝኾነ ኣሰራርሓ ኣለዎ። ምሁራትን ክኢላታትን የድልዩ ኣለዉ። ርእይቶ ህዝቢ፣ ምንጪ ካብ ፌስቡክ። ብሕልናን ብፍቕርን ነወቅብ ኣቃሚምና ናትና ጽባሕ፣ ሆ፣ ናትና ጽባሕ። በሊሕና ንመርዓ ብትዕግስቲ ሃቂምና ናትና ጽባሕ፣ ሆ፣ ናትና ጽባሕ። ብፍቕሪ ንጸብሓ ተሳኒና ምስ ኩሉ ናትና ጽባሕ፣ ሆ፣ ናትና ጽባሕ። ብኽብሪ ነውግዓ ሓሳብ ካልኦት ኣኽቢርና ናትና ጽባሕ፣ ሆ፣ ናትና ጽባሕ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ግዴታዊ ምጽንባር ብሄራት ኣይንቕበልን። ቅድሚ ኩሉ ህዝብን ሃገርን ንምድሓን ንቃለስ። እምበኣርከስ ክቡራትን ክቡራንን ሰማዕትና፣ ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና እናመስገና፣ ኣብ ቀጻሊ ክሳብ ንራኸብ ሰላም ቅነ ንኹልና።